ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ይናልኩም መጺና ኣለና ንኽትከታተሉና ድማ ንዕድም። ሚኒስተር ጉዳያት ወፃኢ ግብፂ በድር ዓብደላቲ ኣብ ሓፈሻዊ ጉባኤ ሕቡራት ሃገራት ኣብ ዘስምዖ መደረ ኢትዮጵያ ብምኽንያት ዓብዪ ግድብ ህዳሴ ህይወት ኣብ ታሕተዋይ ተፋሰስ ዝርከቡ ሚልዮናት ኣብ ሓደጋ ክተውድቕ ገይራ እያ ክብል ከሲሱ ተወሳኺ ድማ እቲ ጉዳይ ናብ ዓለማዊ ቤት ፍርዲ ከም ትወስዶ ተዛሪቡ ኣብ ሕቡራት መንግስታት ምክትል ቀዋሚ ወኪል ኢትዮጵያዊ ዮሴፍ ዝሃቦ መልሲ ድማ ግብፂ ብዛዕባ ግድብ ህዳሴ ዘቕረበቶ ዘረባ መሰረት ዘይብሉን ዝተጋገየን እዩ ክብል ነፂግዎ። ሚኒስተር ጉዳያት ወፃኢ ግብፂ ኢትዮጵያ ኣብ ልዕሊ ግድብ ኣባይ በይናዊ ስጉምቲ ወሲዳ እያ ብምባል እዚ ድማ ብሚልዮናት ዝቑፀሩ ህዝብታት ግብፅን ሱዳንን ኣብ ሓደጋ ክወድቁ ገይራ እያ ክብል ተዛሪቡ። በል 80 ሓፈሻዊ ጉባኤ ሕቡራት ሃገራት ዝካየደሉ ዘሎ እዋን ወከልቲ ክልቲአን ሃገራት ሓያል ቃላት ክለዋወጡ ተራእዮም። ግብፂ ኢትዮጵያ ምብራቕ ኣፍሪቃን ምብራቕ ተፋሰስ ኒልን ልዕናዊ በይናዊ ፖሊሲ ትኽተለላ ክትብል ትኸስስ ህንፀት እቲ ግድብ ብምዛሙ ድማ ኩነታት ሃገራት ታሕተዋይ ተፋሰስ ንሓደጋ ዘቃልዕ እዩ ክብል እቲ ሚኒስተር ጉዳያት ወፃኢ ተዛሪቡ። ሚኒስተር ጉዳያት ወፃኢ ግብፂ ሃገሩ ዓለማዊ ሕጊ መሰረት ገይራ እቲ ጉዳይ ምዕላዊ ክረክብ ንምግባር ድልውቲ እኳ እንተኾነት ኢትዮጵያ ኣብዚ ጉዳይ ንምትሕባር ፈቃደኛ ከም ዘይኮነት ጠቒሱ እቲ ጉዳይ ብዓለማዊ ሕጊ ንኽዳነ ሙሉእ ብምሉእ ድልዋት ኢና እቲ ሓቂ ግን ኢትዮጵያ ከምዚ ዓይነት ድልውነት የርእየትን ክብል ገሊጹ። ሱዳን ግብፂ ኣብ 2021 ናብ ቤት ምኽሪ ፀጥታ ዘቕረበቶ ጥርዓን ክትፅምበር እንከላ ኣብ 2025 ድማ ብተናፀል እቲ ጉዳይ ናብ ቤት ምኽሪ ወሲዳቶ ነይራ። ቅድሚ ሕጂ እውን ኣብ 2020 ግብፂ እቲ ጉዳይ ኣብ ቤት ምኽሪ ፀጥታ ከም ዝወሰደቶ ይዝከር። ኣብ 2021 ድማ ግብፂ ሱዳንን ብሓባር ኣብ ዙርያ እቲ ግድብ ዝርርብ ከካይዳን ኢትዮጵያ ትወስዶ ዘላ በይናዊ ስጉምቲ ንርጋእቲ ዞባ ሓደጋ እየ ክብላ ከሲሰን ነይረን። እቲ ቤት ምኽሪ ሰለስቲአን ሃገራት ልሳዊ ቅቡልነቶ ዘለዎ ቀይዲ ስምምዕ ንኽበፅሓ እኳ እንተማዕደ ንዓመታት ዝገበሮ ዝርርባት ውፅኢታዊ ኣይኮነን። بخالي زينانا دما بريدن أمريكا دولان ترامب نختمات أمريكا كم مسألة أنو تدرا وحيل ختكمل لن كم زل لجاليتو ترامب كمل عالم نستعكوا أما أيتو تدرا أزز توزها وزيت لمدة مدرة أبتهاجر نزر كبسويلا وعقرقر نزولة تقيسو قاوش تزمت تطلع خبل جاليتو بس يخد ما تخونتات عن سبب إيد كم سوت خيا خوكو يصيروا أي خونن كبل جاليتو ترامب نزل مجلس زهو زل جوانات من مقتأن نأخبار تحقق إميجريشن مدقافنيلو راويت هاجرا وحلوانا واشنطن دي سي لوس أنجلوس اندحرمو فارويو صحاف مكل خالبين هاجستون بوغانو بينتاغون حقه بحال خمزة وقع بمقلات وتدراوين عزز سندق توعتي زوك عدش درجات أكلاو بقعت كجمر مخانة تزاريو يتبريدن بسلف ديمقراطيا وان رحا ختماتات عن فرانسيسكو شيكاغو نيويوركن لوس أنجلوس انداق ما ينقفو جن متنع وتدراو حيل نمتك أم زبل بوليسيو هو قصلو مخانونا ملكيتو زيان وحسات زخونو بوتاتات يوم بحدا دما مسمرهم كنا تحزن من دحر موالو عماما بزغفلنا يزل لهم قال سبات كخون يخبل قاليسو كاوشتنا زكايد كويناتيو لواتنا مقوصارنا هاقراو دحنا تقداسيو نزم سبات كنتو مين خلينا خل دما وتيخو قاليسو ዲሞክራሲያዊ ሪፐብሊክ ኮንጎ ዝነበረ ጆሴፍ ካቢላ ብገበናት ኩናትን ክድዓትን ተኸሲሱ ብኣካላዊ ዝተረኸበሉ መጋበይኡ ንሞት ተፈሪዱ። ኣብ ልዕሊ ጆሴፍ ካቢላ ዝተመስረተ ክሲ ኣብ መላእ ምብራቃዊ ዞባ ናይቲ ሃገር ዕንወት ንዘስዕበ ዕጡቕ ጉጅለ M23 ክድግፍ ጸኒሑ ዝብል እዩ። ወታደራዊ ቤት ፍርዲ ብዓርበብ ዝሃቦ መጋበያ ብክድዓት ገበናት ኣንጻር ሰብኣውነት ከምኡውን ገበናት ኩናት ቅትለት ፆታዊ መጥቃዕቲ ብስቃይን ንዓብን ብዝቐረበሉ ክሲ እዩ ንሞት ተፈሪዱ ዘሎ። ኣብ ክልል ኣምሓራ ዝተፈላለዩ ከባቢታት መንጎ ሓይልታት መንግስትን ዕጡቃት ፋኖን ኩናት ይካየድ ከም ዘሎ ክስማዕ ዝቐነየ ኮይኑ ኣብ ሰብን ንብረትን እውን ዕንወት ይወርድ ከም ዘሎ ይግለጽ ኣሎ። ኣብ ሰሙን ኣብ ክልል ኣምሓራ ዞባ ሰሜን ወሎ ወረዳ ጉላፍቶ ዝርከብ ማእኸል ጥዕና ዝተፈጸመ መጥቃዕቲ ድሮን ሓንቲ ነፍሰ ጡር ትርከቡ 4 ሲቪላውያን ከም ዝሞቱ መሰኻኽር ዓይኒ ተዛሪቦም። እቲ መጥቃዕቲ ብሰነድ ዝተፈጸመ ኮይኑ ከተማ ወልድያ 20 ኪሎ ሜትር ርሒቆም ዝርከብ ማእኸል ጥዕና ከም ዝተፈጸመ 4 ነበርቲ ተኸባቢ ሓቢሮም። ምምሕዳር ተዘዋ ብዛዕባ መጥቃዕቲ ይኹን ዕንቆት ጉዳት ርእይቶ ክህብ ከም ዘይደሊ ሓቢሩ ኣብቲ ቦታ ዝነበረ በዓል ሞያ ጥዕና ከም ዝወለ ድማ ተተፈንጃረው ቁጥሪ 5 ተባሂሉ ዝፍለጥ ቅድሚ ዝርከብ ክፍሊ ከም ዝዓለበን ማደቂሶም ከለው ጉዳት ከም ዝወረደምን ሓቢሩ ካብቲ መጥቃዕቲ ዝድሓነ ኣባልቲ ሕክምና ድማ ከም ዝገለጾ እንታይ ከም ዘጋጠመን ኣይፈልጥን መሬት ንህሉ ዝወሓጠኒ መሲሉ ነይሩ ኣብ ጥቃይ ዝነበሩ ወዲቆም ኣምላኽ ይሓልይ ንኽብል ገሊጹ። ኣብ ከተማ ወልድያ ብዙሕ ዘይትርሕቅ ከተማ ሳንቃ ካብ 5 ድሕሪ ቀትሪ ጀሚሮም ኣብ ትሕቲ ቁፅር ሓይልታት ፋኖ ከም ፀንሐት ነበርቲ ተኸባቢ ኣረጋጊጾም ነበርቲ ሳንቃ እውን ኣብ ልዕሊ ፍርሒ ከም ዘለውን መድሓኒት ክረኽቡ ከም ዘይከኣሉ ድማ ይግለጽ ኣሎ። ኣምባሳደር ደቡብ ኣፍሪካ ፈረንሳይ ሞይቱ ተረኺቡ። ወዲ 58 ዓመት ናቲ ሞትልዋ ኣብ ጥቓ ተብርኦ ከተማ ፓሪስ ዝርከብ ሆቴል ሕያት ረጀንሲ ሞይቱ እዩ ተረኺቡ። ዘሻቕል መልእኽቲ ካብኡ ዝተቐበለት በዓልቲ ቤቱ ብሰኒ ምሸት ድማ ሃለዋት ከም ፀፍአ ምልክታ ምንባራ ኣኽበርቲ ሕጊ ገሊፆም። እቲ ኣምባሳደር ሚኒስተር ፖሊስ ከምኡውን ሚኒስተር ባህልን ስፖርትን ብምዃኑ እውን ኣገልግሉ ዝነበረ እዩ። ሚኒስተር ጉዳያት ወፃኢ ደቡብ ኣፍሪካ ራላ ሙላ ብሞቱ ከም ዝሓዘነ ብምግላጽ ምርመራ ይግበር ከም ዘሎ ድማ ሓቢሩ ኣሎ።
ቀጠር ኩናት ቀዳዶም ንምባል ጻዓታት ክትቅጽል ምዃና ኣፍሊጣ የተፈለማ ናይ ዝወርሒ መሬታት ተፈጸመን ንመራሕቲ ሓማስ ዕላማ ዝገበረ መጥቃዕቲ እስራኤል ተቆጢዓ ጸንሐት ቀጠር ነቶም መንጎ ሓማስን እስራኤል ዝካየድ ዘይቀጥታዊ ዝርብ ከም መንጎኛ ክተሳልጥ ምጽናሕ ይዝከር ኣብ ዋሽንግተን ዝርከብ ቀዳማይ ሚኒስትር ቤንጃሚን ኔታንያሁ ትማሊ ፕሬዚደንት ዶናልድ ትራምፕ ዝተረኸበሉ ብቴሌፎን ንመራሕቲ ቀጠር ሼክ መሐመድ ቢን ዓብድል የቕረይቱ ከም ዝገለጸሉ ዋይት ሃውስ ኣመልኪቱ ነይሩ بخالي زيننا دما ابز حزنا نركب زلنا ኤርትራ ዓበይቲ ዓወታት ምዝጊባት ትርከበላ ካብኣቶም ድማ ብዝርዝር ናዋኹም ክነብሎ እዚ መደብ ኣገዳሲ ኮይኑ ተረኺኩም ድማ ሳብስክራይብ ላይክ ሸር ብምግባር ተዋውዕና ኣብዚ ቅንያት ህንፀት ኣባይቲ ዝምልከት ደረቕ ስእልታትን ቪድዮታትን ተዘርጊሑ ይርከበሎ እዚ ከዓ ውሽጢ ሃገር ኣቴን ዝርከባ ዘለዋ ኩባንያ ናይ ወፃኢ ኣብ ኤርትራ ኣቴን እየን ዝርከባ ዘለዋ ከም ናይ ቻይና ግብፂ ጣልያን ስዑድ ዓረብ ብምትሕብባር ዝሳላሳ ዘሎ ዓበይቲ ስራሕቲ ድሮ መፈፀምታ በፅሑ ይርከበሎ ከምቲ ክቡር ፕሬዚደንት ኢሳያስ ኣፈወርቂ ኣብ ቃለ መሕተቱ ዝገለጾ ህንፀት መንበር ኣባይቲ ሕፅረታትን ምፍታሕ ዝጸንሐ መደባት ብምኽላስን ሓደስቲ መደባት ብምውፃእን መንግስቲ ኤርትራ ብሓፀርቲ እዋናት ባይታ ዓበይቲ ስራሕቲ ከሰላስል ምዃኑ ክቡር ፕሬዚደንት ኢሳያስ ኣፈወርቂ ሓበሬታታት ሂቡ ነይሩ እዘን ሕጂ ኩባንያታት ናይ ግብፅን ስዑድ ዓረብ ቻይናን ዘሰላስሎ ዘለዋ ዓበይቲ ስራሕቲ ከዓ መርኣያን ቀጻልነት እናቱ ኮይኑ ዝርከብ ዘሎ ህዝብን መንግስትን ኤርትራ ስራሕ ዝርከብ ዘሎ ኮይኑ ኣብ ሓፀርቲ እዋናት ንህንፀት መንበር ኣባይቲ ዝምልከት ዓበይቲ ፕሮጀክታት ካብ ከተማ ሰመራን ዞባ ማእኸል ንወፃኢ ኣብ ካልኦት ዞባታት ናይ ኤርትራ ዝትግበሩ ዓበይቲ ፕሮጀክታት ከም ዘለዉ እውን ካብ ውሽጢ ኤርትራ ዝበፅሐና ሓበሬታ የመላኽት ኣሎ ሕፅረት መንበር ኣባይቲ ንምፍታሕ ሙሉእ ብምሉእ ቆሪፁ ተወጊሱ ዝርከብ ዘሎ ኣብዚ ዝሓለፈ እዋን አንጻር ኤርትራን መንግስቲ ኤርትራን ዝግበር ዝነበረ ብሃገራት ምዕራብ ተጻወታትን ካልኦት መሓለኻታትን ይፍታሕ ኣብ ዘለወሉ እዋንን ሰዓትን ኤርትራ ተስፋ ዘለዎ መድረኽ ረጊጻ ትርከበላ ንህዝብን መንግስቲ ኤርትራ ዝግበር ዝነበረ ማሕንቆታት ኣብ ቁጠባ ሃገርን ህፅረት ሃገርን ዓብዪ ሃሳይ ከውርድ ዝጸንሐ ኮይኑ እዚ ብምዕራብ ዓለም ኣብ ልዕሊ ኤርትራ ዝግበር ዝነበረ ተጻወታትን ማሕንቆታትን ደው ዝለሉ ዘሎ እዋን ኤርትራ ኣብ ሓፀርቲ እዋናት ወይ ክትበፅሕ እያ ዝብል ከዓ ሓቢርና ክንከታተሎን ክሰምዖን ኢና ናብቲ ካልኣይ ዜናና እንትንቅጽል ከዓ ግብፃዊ ግዙፍ ኩባንያ ኣብ ህንፀት ኣባይቲ ዝነጥፍ ናብ ኤርትራ ኣትዩ ይርከብ እዚ ዓብዪ ኩባንያ ውሽጢ ወርሒ ናብ ኤርትራ ምብፃሕ ከም ዘካየደ ማዕኸናት ዜና ግብፂ ሓቢረን ነይረን እዚ ዓብዪ ኩባንያ ግብፃዊ ህንፀት ኣባይቲ ዝነጥፍ ኮይኑ ምስ መንግስቲ ኤርትራ ብምትሕብባር ከዓ ዓበይቲ ስራሕቲ ክሰርሕ ተስፋ ተገቢሩሉ ይርከብ እዚ ኩባንያ ከዓ ብደረጃ ኣፍሪቃ መበል ሳልሳይ ደረጃ ይስራዕ እቲ ሳልሳይ ድማ ኩባንያ ፈረንሳይን ስዑድ ዓረብን ኣብ ዳህታት ነዳዲ ዝነጥፉ ኣብ ገማግም ባሕሪ ኤርትራ ዳህታት ንምክያድ ኣብዚ ወርሒ ናብ ኤርትራ ኣትዮም ይርከቡ እቲ ራብዓይ ድማ ፍሉይ ልኡኽ ስዊዘርላንድ ቀርኒ ኣፍሪቃ ንሚኒስተር ዜና ኤርትራ ኣቶ የማነ ገብረ መስቀል ብምርኻብ ኤርትራ ኣብ ዞባ ቀርኒ ኣፍሪቃን ማያት ቀይሕ ባሕርን ንምርጋእ ወሳኒት ሃገር ምዃና መልእኽቲ ሕሊፉ እቲ ሓምሻይ ከዓ ምሕዳስ ምዕርፎ ነፈርቲ ኣስመራ ኮይኑ ምዕርፎ ነፈርቲ ኣስመራ ዓብዪ ምዕባለ ክገብር ተዳልዩ ይርከብ ሓድሽ ህንፃ ሓዊሱ ምስፋሕ ምዕርፎ ነፈርቲ ተርሚናላትን ናይ ጽዕነት ነፈርቲ ዘጠቓልል ልዕሊ 340 ሚልዮን ዶላር ክህነፅ ከም ዝኾነ ተገሊጹ ኣሎ ምሕዳስ ምዕርፎ ነፈርቲ ኣስመራ ምዕራባውያን ምስ መንግስቲ ኤርትራ ብምትሕብባር ብሽርክነት ክስራሕ ምዃኑ ድማ ተገሊጹ ኣሎ ብተወሳኺ ምስፋሕ ምዕርፎ ነፈርቲ ኣስመራ ዘመናዊ ኣቨዥን ንምግባር ዝዓለመ እዩ ምሕዳስ ምዕርፎ ነፈርቲ ኣስመራ ካብቲ ሕጂ ዘለዎ ዓቕሙ ዓመታዊ ክስካብ 2.5 ሚልዮን ጋያሽ ክእንግድን ኣብዚ እዋን ካብ ዘለዎ ዓቕሙ ብተወሳኺ ድማ 500,000 ዝግመት ሓድሽ ናይ ቢዝነስ ዕድላት ድማ ክፈጥር እዩ ዕድላት ንግድን ዕብየት ቱሪዝምን ከምኡውን ምውሳኽ ትራፊክ ኣየር ካርጎ ኣብ ቁጠባ ኤርትራ ብሓፈሻ 1.5 ሚእታዊ ዕብየት ከርኢ ድማ ትፅኢት ይግበረሉ እቲ ሻሻይ ድማ ብደረጃ ኣፍሪካን ዓለምን ብዕብየተ ቀዳማይ ደረጃ ዝስራዕ ማዕድን ዕደና ኮለል ናይ ፖታሽ ፕሮጀክት ኩሉ ከካይደ ፀንሐ ምድለዋ ተጻፊፉ ናብ መስርዕ ዕደና ይሰጋገር ከም ዘሎ ዝውን ኣብ ውሽጢ 15 መዓልታት ተዘርግሐ ዝሕጉስ ዜና እዩ እዚ ትካል ብደረጃ ዓለም ቀዳማይ ይስራዕ ኮይኑ እዚ ማእኸል ዕደና ካብቶም ዘለው ባህርያዊ ጸጋታት ብደረጃ ዓለም ቀዳማይ ይስራዕ እዩ ናይ ዕደና ግዜ ድማ ክስካብ 200,000 ዓመታት ክጸንሕ ከም ዝኽእል ዝግመት እዚ ፕሮጀክት ድማ ሓደ ካብቲ ተስፋ ህዝቢ መንግስቲ ኤርትራ ኮይኑ ዝርከብ ኣብ ዝሓለፈ 4 ዓመታት ዝተፈላለዩ ምድለዋት ክገብር ድሕር ምጽናሕ እዩ ሕጂ ከምዚ ዓይነት ደረጃ በጽሑ ዝርከብ ዘሎ ኣብቲ ዝሓለፈ 3 ሰሙናት እውን ዝዕደና ማእኸል ገማግም ባሕር ዘራኽቡ ጽርግያታት ብውሽጣዊ ዓቕሚ መንግስቲ ኤርትራ ተሃኒፁን ተዛዚሙን ይርከብ ኣሎ እቲ ዝተረፈ ዕማማት ናይ ትካል ከዓ ፓታሽ ተዓዲኑ ናብ ዕዳጋታት ዓለም ምቕራብ ኮይኑ ዝርከብ ህዝብን መንግስቲ ኤርትራ ከምዚ ዓይነት ኣገዳሲ ዝኾነ ዕደና ማእኸል ዓብዪ ተስፋ ዘለዎ ኮይኑ ከምቲ ስዑድ ዓረብ ነዳዲ ኣቢላ ደረጃ በፂሓ ዘላ ኤርትራ ከዓ በዚ ካብኡ ትዕድኖ ፖታሽ ኣቢላ ሙሉእ ብምሉእ በትኻዊ ነጥቢ መቐይሮ ክትከውን ምዃና ዝተፈላለዩ ትንተናታት ክቐርቡ ጸኒሖም ኣለው እዚ ዓብዪ ከምዚ ዓይነት ተስፋ ህዝብን ሃገርን ዕደና ማእኸል ካብቲ ከካይደ ጸንሐ ዝተፈላለዩ ስርሒታት ተጻፊፉ ናብ ከምዚ ዝኣመሰለ ደረጃ በጽሑ ይርከብ ንህዝብን መንግስትን ኤርትራ ድማ ኣገዳስን ዝሕጉስ ዜና ኮይኑ ዝርከብ ዘሎ ኣብዚ ሕጂ እዋን ኤርትራ መዳይ ዕደና ትኽተሎ ዘላ ንጹር ፖሊስን ኣካይዳን ንዝተፈላለዩ ሃገራት ዓለምን ዓበይቲ ኩባንያታት ዓለምን መስሕብ ኮይና ትርከብ ዘላ ሃገር ኤርትራ እያ እቲ ፖታሽ ብቐጥታ ምስ ወፀ ድማ ናብ ገማግም ባሕሪ ዝኸደሉ ጽርግያ ድማ ተሃኒፁ ይርከብ ኣብቲ ገማግም ባሕሪ እውን ጽርግያታትን ካልእ ነገራትን ዝዳለዉ ማሽናት ተዋሂዱ ይርከብ ኣሎ እቲ ዝተረፈ ድማ ኤርትራ ፈላማይ ፖታሽ ናብ ዕዳጋታት ዓለም ኣቕሪባ ዝብል ዜናታት ክንሰምዕ ጥራይ ትጽቢት ንገብር ኣለና
اتشاوعي دما ركبي إيرتران أمريكان ونيويورك لعلوها مخاري بريدن أمريكا دونالد ترامب غنو على حورات هاجرات منيستر قديات وطاي إيرترا عثمان صالح 5 تراخون أو كل تاو ركبات كم زتين أو سمن كابستسم عبيت زينات تحد أيو توسخ دما منيستر قديات وطاي إيرترا عثمان صالح مسوانا صحافة ودو حورات هاجرات ونيويورك استراخو خينو أبزواو قديات اللي نز توادد سنيت فتح توزوانا زر زي يفتح قجات حتى بملوات أمونج إيرتران ودو حورات هاجرات متحفارن صمدو قتل انت سمع معهم الشامناي دما خور بريدن إسياس أفوركي مس أمباسادر ذكرى محمد تراخيوم زتيوم التشعي دما منيستر قديات وصاي إيرترا عثمان صالح غنو على ودو حورات هاجرات مس منيستر قديات نيجيريا أو كل تاو زتكرر ركوات كايدوم اتا عسراي دما منيستر قديات وصاي إيرترا غنو على ودو حورات هاجرات مس منيستر قديات وصاي إيران أو كل تاو زتكرر ركوات كايدوم اتا عسات حدا دما مرحتي إيرتران قبصن أم معمال كل تاو زمدنا زواو نهجراون قديات نيويورك زتيوم التعسى تخلطنا ناي موداتان دما إيرتراوያን أمريكاوያን ጉጅለ ህዝባዊ ዲፕሎማሲ ምስ ወኪል መንግስቲ ኣሜሪካ ዳላስ ቴክሳስ ድልድል ክልታው ዝምዳ ንቕድሚ ዝወስድ መንገዲ ዘትዮም ዝሓለፉ ስርዓት ኣሜሪካ ልዕሊ ህዝብን ሃገርን ዝፈጸምዎም በደላት ፀብፂብካ ዝውድእ ኣይኮነን ኤርትራ ከም ሓንቲ ዝፈረሰት ሃገር ኣምሲልካ መራኸውቶም ንልዕሊ 3 ዓመታት ጎስጓስ ኣካይዶም ነይሮም እታ ሎሚ ደፅባሕ ክትፈርስ እያ ዝብልዋ ዝነበሩ ኤርትራ ከዓ ኣብ መትከላኸይ ወጣት ከም ዓደ ክትተርር ትረአላ እገዳዊ ልዕሊ እገዳ ኩናት ወረ ኩናት ብኸደብቲ ጎራውቲ ሃገራት ክትብርከኽ ዘይከኣለ ጠንከራ ሃገር ኤርትራ ጥራይ ኮይና ትርከብ